ሰበር ዜና ኣብ ሞንጎ ወይዘሮ ፀሓይን ፀሓይ በርቅን ኣጋጢሙ ዝነበረ ዘይምቅድዳው ብሰላማዊ መንገዲ ንክእለ ኣብ ስምምዕነት ተበፂሑ ወርሕን ከዋኽብትን ብዘበርከትዎ ዕውት ሽምግልና ተመስጊኖም ኣርእስተ ዜና ክሰምዑ ፀኒሕኩም ሕጂ ድማ ናብ ዝርዝራቶም ንኣስታት 41 ዓመታት ዝፀንሐ ግጭት ወይዘሮ ፀሓይን ፀሓይ በርቅን ብሰላማዊ መንገዲ ንክእለ ኣብ ስምምዕነት ተበፂሑ መበገሲ ናይቲ ጎንፂ ከመገላልፃ ተናሓናሕቲ ወገናት ብወገን ወይዘሮ ፀሓይ ኣነ ናይዚ ዓለም መብራህትን ሙቐትን ወሃቢት ክንሰይ ብናይ ወለዱ ሽሙ ኣብርሃለ ገብረ ሂወት ብቅፅል ስሙ ፀሓይ በርቂ ዝተባሃለ ሰብ ኣብ ቅድሚ ዓለም ሽመይ ብኢደ ዋኒኑ ብዘይ ምንም ፍቓደይ ወሲዱ ከብቅዕ ንቐንዲ ተግባራተይ ብዝፃረር መልክዑ ኣፀሊሙኒ ዘይሽመይን ዘይተግባረይን ሂቡኒ ይብላ እሞ ክዝርዝራ ከለዋ ብሰንኪ ፀሓይ ደሪቐ ተቃፂለ ቆርበተይ ፀሊሙ እናበለ ኣፀሊሙኒ ይብላ ብወገን ፀሓይ በርቂ ዝቐረበ ክስ ድማ ብሰንኪ ዛ ፀሓይ ተመንጭዎ መእደኒ ዘይብሉ ሙቐትን ብርሃንን ንዓይ ሓዊሱ ኣብ ከባቢየይ ዝተቃፀሉ ዝደረቁ ሕብሮም ዝቀየሩ እዝጊ ቁፀሮ ይብል እሞ ኣነ ሳላ ፅንዓተይ ካብ ብሱል ጥረ ዝተረፍኩ እየ ኢሉ ናይ ፀሓይ ግፍዕታት ብመረረት እንትገልጽ ወይዘሮ ፀሓይ ንዓይ ንምፅላም ዘይገበረቶ ፃዕሪ የለን ኣብ ዝኣተኽዎ እንዳኣተወት ዋላ ናብ ፅላል እንተተዓቐብኩ ሰሊኻ እናኣተወት ብጨረራ እናተጠቐመት ንዓይ ንምፅላምን ኢሉ እውን ንዓይ ንምጥፋእ ንዓመታት ፅዒራ እያ ኣምላኽ ይመስገን ሰላጥ ጥንካረይ ብሂወት ኣለኹ ይብል እሞ ንድሕሪ ሕጂ ግን ፀሓይ ናብ ሰላማዊ ዝርርብ ምስ ዘይትመፅእ ሓይሊ ክጥቀም እየ ክብል ተሓኒዩ ኣብየት ማሕረና ጎይታ ብኻሊእ ወገን እቲ ጎንፂ ዘተሓሳሰቦም ወገናት ወርሕን ከዋኽብትን ናብ ወይዘሮ ፀሓይን ፀሓይ በርቅን እንዳተመላለሱ ንብርክት ዝበሉ ዓመታት እቲ ጎንፂ ሰላማዊ ዕልባት ክግበረሉ ኣብ ዝተፈላለዩ ቦታታት ማለት እውን ኣብ ጫፍ ኣምባላጀ ኣብ ጫፍ ራስ ዳሽን ኣብ ኪሎማንጃሮ ከምኡውን ኣብ ኤቨረስት ዝተባሃሉ ማእኸል መራኸቢ ቦታታት ንክልቲኦም ተናሓንሓቲ እንዳቀራረቡ እቲ ጎንፂ ካድ ፅዒሮም እዮም በዚ መሰረት ንወይዘሮ ፀሓይ ዘቕረብዎ ምእመን ሓሳብ ተግባርክን ኣፀቢቕና ንፈልጦ ኢና ንሕና ባዕልና ወርሕን ከዋኽብትን ብርሃን ካባኽን ስለ ንረክብ ኩሉ ተግባርክን ንምስክሮ ሓቂ እዩ ናይ ዓለም ፍጡራት እውን ከም ዘመስግንክንን መወዳድርቲ ከም ዘይብልክንን ክገልፁን ከመጉስክንን ንሰምዕ ኢና ካብዚ ተበጊስክን ደድሕሪ ውሕዳት ኣይትኺዳ ንዓና ንብዙሓት ረአያ ምስ በሉ እቲ ሽም ምውሳድ እውን እንተኾነ ካብ ምሕር ፍቕርን ኣድናቆትን ዝነቐለ እምበር ብካልእ ኣይኮነን ስለዚ እቲ ጎንፂ ብሰላማዊ መንገዲ ዕልባት ክግበረሉ ብፈጣሪኽን ተረዳኣና ዝብል ምሕፅንታ ኣቕሪቦም ፅቡቕ ተስፋ ምስ ረኸቡ ናብ ወገን ፀሓይ በርቂ ቀሪቦም ድማ ወይዘሮ ፀሓይ ቁሩብ ሕይል ይብላ እንድየን ኢሎም ይጅምሩ እሞ ኮይኑ ግን እቲ ዝበዝሕ ፅቡቕ ተግባርን የመዘን ስለዚ ፀሓይ በርቂ ሒዝካዮ ዘለኻ ዝኽረረ እዋም ኣለዚብካ ኩሉ ብሰላም ክፍታሕ ሓግዘና ምስ በሉ ምናልባት እውን ንስኻ ኣብ ልዕሊ ፀሓይ እትወስዶ ስጉምቲ ንናይ ዓለም ሰላም ዝጎድእን ምናልባት እውን ንኩልና ዝልክም ከይኸውን ልዑል ስጋኣት ኣለና ስለዚ ምንተ ኩልና ክትብል ቅዋምካ ኣለዚብካ ናብ ሰላማዊ ዝርርብ ቅረብ ክብሉ ተማሓፂኖም ብመሰረቱ እውን ምክንያት ፅልምኻ ሳይንስትን ተመራመርቲ ስነ ፍጥረትን ከም ዝሕብርዎ ብምክንያት ፀሓይ ዝተፈጠረ ዘይኮነስ ብበዝሒ ምላንየን ዝተባሃሉ ንጥረ ነገራት ከም ምዃኑ ይሕብሮ ምስ በሉ እዚ ድማ ከም ምክንያት ተወሲዱ ናብ ጎንፂ ከእቱ ስለ ዘይግባእ እቲ ጎንፂ ኣለዚብካ ናብ ሰላማዊ ዝርርብ ንኽትኣቱ ብሽም ኩሎም ፍጡራት ተለመን ክብሎ ተማሓፂኖም ድሕሪ ህልካ ዘወድእ ፃዕሪ ፍረ ተረኺቡ ብክልቲኦም ተናሓንሓቲ ወገናት ተቐባልነት ረኺቡ ድሕሪ ምፍርራሞም ክልቲኦም ተናሓንሓቲ ብሓባር ኣብ ዝሃብዎ መግለፂ ሰኣን ምርድዳእና ተጓዳዲእና ኢሎም ይጅምሩ እሞ ንመደራደርቲ ወገናት ወርሕን ከዋኽብትን ንዝገበርዎ
ህልኽካ ዘወድእ ፃዕሪ ኣመስጊኖም ንድሕሪ ሕጂ ናብ ከምዚ ዝበለ ምጥቕቓዕ ከይነኣቱ ኩሉ ብሰላማዊ ዝርርብ ኣብ ክሊ ጠረጴዛ ንኽንኣሊ ቃል ንኣቱ ኢሎም። እዙይ ድማ ናይ ዓለም ሰላም ዝጠቅም እዩ። ክቡራት ተዓዘብትና ከምዚኦም ዝበሉ ዜናታትን ካልኦት መደባትናን ኣብ እዋኑ ክበፅሓኩም ንቻናልና ናይ ምድማር ምልክት እንዳጥፋእኹም ላይክ፣ ሸር፣ ፎሎው፣ ኮፕሊንግ፣ ሳብስክራይብ ኣይትዘንግዑ።